ቃል ኪዳንኩም ሎሚ ፍሉዩ እቲ መዓልቲ ሰማይን ምድርን ዝበረቐሉ ለይቲ ልቢ ክልተ ፍቑራት ሓደ ዝኾነሉ ክብሪ ኣቦን ኣደን ዓብይ ተባሂሉ እንባባ ፍቕርኹም ሎሚ ተፈቲሑ እንኳዕ ኣብፀሓኩም እንኳዕ ሓጐሰኩም ንበዓል ማዕርጉ ምርዓዊ ንመሪሕ ሓውና ክንገልጾ ነቲ ክቡር ምርዓዊ ጨዋ ለባም ትኩር ንቕድሚት ሓሳቢ ከም ኣቦታቱ ጅግና ዋልታ ናይዛ ቤት ፍሽኽትኡ ዘብህግ መሊኡ ምስትውዓል ጽንዓት በቓሉ ዝቐውም ሓበናይ ወለዱ ሎሚ ንመርዓቱ ሒዙ ክኸይድ ከቃንዕ መንገዱ ዋርድያ ፍቕሮም ኮይኑ ክሕልዋ ክኢሉ ክቡር ሓውናዩ ኣንበሳ ብኽብሩ ሓዳሩ ዝኽብር ጽላል ዝኾነ ሓያል ዮሃና ንብለካ እቲ ንፍዕዋና በዓል ምርዓት ክሳነት ክንርያ ነዛ ክብርቲ ምርዓት መልክዓ ግሩም ስእሊ ወርቂ ስልማት ትሕትና ዝዓደላ ንፍእቲ ተባዕ ሓፍትና ኩርዓት ናይ ኣዲኣ ፋኑስ ናይዛ ገዛ ከም ርግቢ ትገርሂ ልባ ጻዕዳ ሸዊት ፍሽኽታ ጥዕና ናይ ቃል ኪዳን ጽንዓት ብኽብሪ ዓብያ ሎሚ ንቤታ ክትሰርሕ ብርሃን ኮይና ክትመጽእ መጻያ ከብርህ ናይ ኣደነት ክብሪ ጽባሕ ከተስተማቕር ሓላል ጓልያ እሞ ብፍቕሪ ትመጎስ መርዓውቲ ሎሚ ክልተ ኮይኖም ሓደ ዓለም ክሰርሑ ብፍቕርን ስኒትን ቤቶም ከስተማቕሩ እግዚኣብሔር ይምራሕኩም ኣብ ሓድሽ ጉዕዞ ድንግል ማርያም ተሓግስኩም ኣብ ናብራኹም ጉዕዞ ፍቕርኹም ይንባዕ ጸላኢኹም የደንግጾ ቤትኩም ናይ ሰላም ራህዋ ይኹነልኩም ኣብ ማኣዲ ፍቕሪ ደቀ ደቀ ክትወልዱ ክባረኽ ኪዳንኩም መንገዲ ፍቕርኹም ወርቂ ነጸፈሉ ሓጎስን ምስትንፋስን ወትሪ ይንገሰሉ ከም አብርሃምን ሳራን ከም ይስሐቅን ርብቃን ከም ዮሴፍን አስኔት ከም ዘካርያስ ኤልሳቤጥ ይኹነልኩም ኪዳንኩም ደጊመ ይብለኩም እንኳ ሓጎሰኩም ይባረኽ ኪዳንኩም